مستيات بيتنا سلام كما يتصنحكم كبرات تخطاتلتنا فدرالاوي منغستي إثيوبيا مس عطقات حيلتات فانون حوحتن اب ግጭት ከም ዝቀነየ ምስ ኤርትራ ከዓ ኣብ ከቢድ ዲፕሎማሲያዊ ወጥሪ ከም ዝርከብ ንኹሉ ጉሉጽ ፖለቲካዊ ምዕባለ እዩ ምስ ሕወሓት ተወሊዑ ዝነበረ ግጭት ብኣግኡ ክሃድእ እንከሎ ፈደራልን ፋኖን ዘካይድዎ ዘለዉ ኩናት ግን ይቕጽል ከም ዘሎ ምንጭታት ካብ ክልል ኣምሓራ ይሕብሮ ቅድሚ ገለ መዓልታት ኣብ ከተማ ደብረ ታቦር ዝነበረ ግጭት ካብቶም ተጠቀስቲ ዝውሰድ ኮይኑ ኣብታ ከተማ ከቢድ ዕንወት ዘውረደ መጥቃዕቲ ድሮንን ግጭት ሓይልታትን ከም ዝነበረ ይጽብጸብ ኣብ ዞባ ደቡብ ጎንደር ንሓደ ወርሒ ዝኸውን ግዜ ሓያል ኩናት ክካየድ ቀኒ ነይሩ በቲ ኣብ ከተማ ደብረ ታቦር ዝነበረ ግጭት ከዓ መደበር ፖሊስን ትካላት መንግስትን ተቃጺሎም ሓይልታት ጸጥታ መንግስትን ዕጡቃት ፋኖን ድማ ህይወቶም ሲኢኖም ኣለዉ ኮይኑ ግን ኣብ ከተማ ደብረ ታቦር ብልክዕ ክንደይ ዝኣኽሉ ሰባት ከም ዝተቐትሉ ዕላዊ ዝኾነ ቁጽሪ የለን ነበርቲ ከም ዝሕብርዎ መምርሒ ሲቪል ሰርቪስ መምርሒ ፖሊስ ዞባ ኣብያተ ጽሕፈት ኣመሓዳሪ ዞባ ዝርከብዎም ዝተፈላለዩ ትካላት ቤት ዕዮ መንግስቲ ሰፊሕ ዕንወት ወሪድዎም ኣሎ ኣብ ዝተፈላለያ ከባቢታት እታ ከተማ ድማ መጥቃዕቲ ድሮን ከም ዝተፈጸመ ነበርቲ ይገልጹ እቲ መጥቃዕቲ ኣብ ወሰናስን እታ ከተማ እዩ ተፈጺሙ ኣብ ከባቢ ኪዳነ ምህረትን ኣብ ኣረጋዊን መጥቃዕቲ ድሮን ተፈጺሙ ኣብቲ ከባቢ ዕጡቃት ፋኖ እዮም ነይሮም ኣብኡ ብተደጋጋሚ መጥቃዕቲ ተፈጺሙ እዩ ብምባል ነበርቲ ድምፂ ከም ዝሰምዑ ይገልጹ ምምሕዳር እታ ከተማ ኣብ ዘውፅኦ መግለጺ ወረርቲ ብምባል ዝገለጾም ሓይልታት ኣብ ልዕሊ ንብረት ውልቀ ሰባትን መንግስትን ዕንወትን ዝምታን ከም ዝፈጸሙ ገሊጹ ካብዚ ሓሊፉ ኣምቡላንሳትን መካይንን ከም ዝተቃጸላ እውን ሓቢሩ ውድብ ብሄራዊ ምንቅስቓስ ኣምሓራ ኣብን ኣብ ዝቐረበ እዋን ሓይልታት ምክልኻል ኢትዮጵያ ካብ ገለ ከባቢታት እቲ ክልል ብምንቅስቓሱ ሰብኣዊ ቅልውላውን ጸጥታዊ ሃጓፍን ፈጢሩ ከም ዘሎ ገሊጹ ነይሩ እቲ ውድብ ሓሙስ ንግሆ ኣብ ዘውፅኦ መግለጺ ኣብ ክልል ኣምሓራ ዝካየድ ዘሎ ንጥፈታት ብኻልኦት ሓይልታት ይጭወ ኣሎ ብምባል ፖለቲካዊ ፍታሕ ክወሃቦ ጸዊዑ ኣብቲ ክልል ዝንቀሳቐስ ዕጡቕ ጉጅለ ፋኖ ብዛዕባ ዝኹነታት ክሳብ ሕጂ ዝሃቦ ሓበሬታ የለን ሰራዊት ምክልኻል ፈደራል ካብ ዞባ ደቡብ ጎንደር ምውፅኡ ስዒቡ ዕጡቃት ፋኖ ብረቡዕ ናብታ ከተማ ከም ዝኣተው ነበርቲ ይገልጹ ኣብ ዙርያ እታ ከተማ ንኣስታት ሓደ ሰሙን ወጥሪ ከም ዝነበረ ዝጠቅስ ሓደ ነባሪ ብሰሉስ ዕጡቃት ፋኖ ብመኪና ናብታ ከተማ ይኣትዉ ከም ዘለዉ ምስ ሰምዐ ቀትሪ ስርሑ ገዲፉ ናብ ገዝኡ ከም ዝተመልሰ ገሊጹ ኣብ ዙርያ እታ ከተማ ውግእ ካብ ዝጅምር ሰሙን ገይሩ እዩ ብሶኒ ምሸታት ሒዙ ዘይምርግጋእ ነይሩ ካብ ረቡዕ ንግሆ ጀሚሩ ድማ ኣብታ ከተማ ግጭት ነይሩ ብምባል ረቡዕ ክሳብ ፍርቂ መዓልቲ ውግእ ከም ዝነበረ ተዛሪቡ ኣብዚ እዋን ዝስማዕ ተኹስ እኳ እንተዘይሃለወ ዕጡቃት ፋኖ ካብታ ከተማ ምውፅኦም ሓቢሮም ኣለዉ ምምሕዳር እታ ከተማ እውን ምንቅስቓስ እታ ከተማ ናብ ንቡር ከም ዝተመልሰ ብማሕበራዊ መራኸቢታት ገሊጹ ዕጡቃት ፋኖ ካብ ግዜ ናብ ግዜ እናሓይሉ ይመፁ ከም ዘለዉ ዝፍለጥ ኮይኑ መንግስቲ ኢትዮጵያ እዞም ዕጡቃት ብኤርትራ ይድገፉ ከም ዘለዉ ይኸስስ ኣብ ዝቐረበ እዋን ፈደራላዊ መንግስቲ ካብ ኤርትራ ብመገዲ ሕወሓት ኣቢሉ ናብ ዕጡቃት ፋኖ ይኸይድ ነይሩ ዝበሎ ብዓሰርተታት ኣሽሓት ዝቁፀር ጠያይት ከም ዝሓዘ ኣፍሊጡ ነይሩ ፍሉይ ሓይሊ ፋኖ ኣብ ክልል ኣምሓራ ዝርከብ ዕጡቕ ሓይሊ ኮይኑ ኣብ እዋን ኩናት ትግራይ ኣብ ጎኒ ሓይልታት ምክልኻል ኢትዮጵያ ተሰሊፉ ንሕወሓት ንምጥፋእ ኣብ ዝነበረ ወፍሪ ኢሳያስን ኣብይን ዘሳሲ ዝነበረ ሓይሊ እዩ ፋኖ ልክዕ ከም ስርዓት ህግደፍ ድሕሪ ውዕል ፕሪቶርያ ሕጉስ ኣይኮነን እቲ ዕጡቕ ሓይሊ ኩናት ትግራይ ምስ ተዛዘመ ዕጥቁ ክፈትሕ ፍቓደኛ ኣይነበረን ሎሚ ንመንግስቲ ኢትዮጵያ ንምውዳቕ ቀንዲ ዕላማ ሒዙ ኣብ ከተማ ኣዲስ ኣበባ ናብ ዝርከብ ቤተ መንግስቲ 4 ኪሎ ገፀይ ክግስግስ እናበለ ኣብ ኩናት ዝርከብ ሓይሊ ኮይኑ ይቕጽል ኣሎ እቲ ሎሚ ቀነ ምስ ማእከላይ መንግስቲ ኢትዮጵያ ኣብ ግጭት ኣትዩ ዝነበረ ካልእ ሓይሊ ማለት ሕወሓት ከዓ ዳግማይ ኩናት ከይውላዕ ንኣፍሪቃዊ ሕብረት ጻውዒቱ ይቐርብ ኣሎ ዶክተር ደብረጽዮን ገብረ ሚካኤል ናብ ኣቦ ወንበር ውድብ ሓድነት ኣፍሪቃ ዝኾነ ፕሬዚደንት ሪፐብሊክ አንጎላ ምሕጽንታ ኣቕሪቡሎ እቲ ብኣቦ ወንበር ዶክተር ደብረጽዮን ዝተጻሕፈ ደብዳቤ ሕብረት ኣፍሪቃ ነቲ ዝሓለፈ ደማዊ ኩናት ትግራይ ንምዕራፍ ዝተጻወቶ ታሪኻውን ወሳንን ተራ ብምጥቃስ ኣብ ትግባሪኡ ድማ ዓቲቡ ክሰርሕ ዘዘኻኽር እዩ እቲ ብውዕል ፕሪቶርያ ዝፍለጥ ክልቲኦም ወገናት መንግስቲ ፈደራልን ሕወሓትን ብኣሳላጥነትን ተዓዛብነትን ሕብረት ኣፍሪቃን ኣሜሪካን ዝፈረምዎ ውዕል ምቁራጽ ተጻብኦታት ብኸፊል ከም ዝተተግበረ ዘመልከተ ደብዳቤ ዶክተር ደብረጽዮን ኣብዚ እዋን ብዝግበር ዘሎ ወተሃደራዊ ምንቅስቓሳት ዝዓርግ ዘሎ ወጥርን
ከቢድ ሓደጋ ዝርገት ሰላም አንጸላልዩ ከም ዘሎ ስክፍቱ ገሊጹ እዚ ስለ ዝኾነ ድማ እቲ እዋናዊ አቦ ወንበር ሕብረት አፍሪካ ይኹን ተሳተፍቲ ናይቲ ዋዕላ ዝኾነ አባል ሃገራት ቀያድነት ናይቲ ውዕል ማለት ውዕል ፕሪቶሪያ ኣብ ግምት ብምእታው ጸቕጢ ክገብራ ጸዊዑ ኣብ ርእሲኡ ተቆጻጻሪ ጉጅለ ትግበራ ሕብረት አፍሪካ ዓማማቱን ሓላፍነቱን ከም ውጽኢቱ ድማ ጸቕጢ ናይ ምግባር ስልጣኑ ከሕይል ሕገ መንግስታዊ ስርዓት ንምምላስ ዝሕግዙ ኩነታት ምምችቻእ ውሕስ ምምላስ ተመዛበልትን ድሕነት ምርግጋጽን ንኽከላኸል ዘድሊ ደገፍ ክግበር ሓቲቱ ህጹጽነት ናይቲ ዝኸርር ዘሎ ኣሰካፊ ኩነታት ሓደግኡ ዓብ ምዃኑ ብምዝኽኻር ድማ እቶም ፈረምቲ ኣካላት ብመሰረት እቲ ዝኣተውዎ ውዕል ፖለቲካዊ ዝርርብ ንኽካየዱ ብዘይ ወዓል ሕደር ዘድሊ ምቅልጣፍ ክግበር ነቲ ኣፍሪቃዊ ብድሆ ኣፍሪቃዊ ፍታሕ ዝብል መትከል ንምትግባር እዋናዊ አቦ ወንበር ሓላፍነቱ ክዋጻእ ሓቲቱ እዚ ከምዚ ኢሉ እንከሎ መንግስቲ ኢትዮጵያ ሕወሓት ምስ ኤርትራ ሓቢሩ አንጻር መንግስቲ ኢትዮጵያ ይንቀሳቐስ ኣሎ ክብል ይኸስስ በዚ ምኽንያት እውን ሰራዊት ኤርትራ ካብ መሬት ኢትዮጵያ ይውፃእ ክብል ኣብ ዝሓለፈ ቀዳመ ሰንበት ሓደ ደብዳቤ ናብ መንግስቲ ኤርትራ ሊኢኹ ነይሩ መልሲ ኤርትራ ኣዝዩ ሓፂር ኮይኑ ኣብ ናትኩም መኣዲ ክንሳተፍ ድሌት የብልናን ዝብል ነይሩ ሕወሓት ፋኖን ስርዓት ግደፍን እቶም ቅድሚ ሒደት ዓመታት ኣዝዩ ተጸራሪ ዝኾነ ፖለቲካዊ ዕላማታት ዝነበሮም ሓይልታት እዮም ሎሚ ግን ብሰንክቲ ናይ ሓባር ጸላኢና ዝብልዎ መንግስቲ ኢትዮጵያ ንሓድሕዶም ይሰጋሰጉለው ፋኖን ሕወሓትን ገና ዘይተመለሰ ሕቶ ዋንነት መሬት ኣለዎም እቲ ኣብ ልዕሊኦም ኮይኑ ከቀራርቦም ዝኽእል ሓይሊ ስርዓት ግደፍ እዩ ናይ ክልቲኦም ሓይልታት ጠርናፊ ኮይኑ ብንዋትን ብሰራዊትን ንምሕጋዝ እውን ቆሪጹ ዝተላዕለ ይመስል ጽምዶ ነዚ ተልእኾ ንምስላጥ ዝመፀ ሓድሽ ፖለቲካዊ ኣካይዳ እዩ በዚ ምኽንያት ከዓ ኣብ መንጎ ህግደፍን ብልጽግናን ዝነበረ ዝምድና ናብ ዝኸፍአ ደረጃ በፂሑ ዘሎ እቲ ኩነታት ከምዚ እንተቐፂሉ ናብ ደረጃ ኩናት ክምዕብል ይኽእል እዩ ናይ ዝብሉ ቁፅር ተንተንቲ ፖለቲካ ምብራቕ ኣፍሪቃ እናበዝሐ ይኸይድ ኣሎ ክቡራት ተኸታተልቲ መስትያት ቤትና ንሎሚ 13 ለካቲት 2026 ዘዳለናዮ ትሕዝቶ መደብ መስትያት ቤትና ኣብዚ ዛዚምና ኣለና ጽባሕ በኻል ኣርእስቲ ክሳብ ንራኸብ ድሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي